سلام تعنا بالليل خبركم تخطاتلتي تلفزيون دمص ويان تግራይ ዕለታው ዜና ነው ሰዓብቲ ሃይማኖት ክርስትና ጽባሕ በዓል ትንሳኤ ወይ ድማ ፋሽጋ ከኽብሩ እዮም ክርስቲያን ተጋሩ ድማ ነቲ በዓል ኣብ ትሕቲ ወራር ፋሽስቲ ኣብይን መላፍንቱ ሓይልታት ወረርትን ብምዃን ኣብ ኣዝዩ ከቢድ ኩነታት ኮይኖም እዮም ከብዕልዎም መራሕቲ ሃይማኖት ኦርቶዶክስ ካቶሊክን ወንጌላውያንን ትግራይ ንበዓል ትንሳኤ ኣመልኪቶም መልእኽቲ ዝሕለፉ እንትኾን እንኳዕ ንብርሃነ ትንሳኤ ኣብ ጽሕኩም ብምባል መልእኽቶም እንትጅምሩ እዞም መራሕቲ ሃይማኖት ክርስቲያን ተጋሩ መጻኢ ብሩህ ዘመነ ትግራይ እናቋመቱ በዓል ትንሳኤ በተስፋ ተመሊኦም ከኽብሩ ከም ዝግባእ ምዒዶም ኣለው ነዚ ህውከት እዚ ሓሊፉ ሰላም እንረኽበሉ እግዚአብሔር ከምጻልና ስለዝኾነ ንዕኡ እውን ምስ እግዚአብሔር ኮይኖም ዝቃለሱን ጸላቶም ዝከላኸሉን ደቅና ኣብ ሜዳ ክንዲ ሰላም ህይወታቶም እናገበሩ ንህዝቦም ሰላም ንኽረኽቡ ዝፅዕሩ ስለ ዘለው ጽባሕ ንግሆ ኣብ ህዝብና ሰላም ወሪዱ እቲ ህዝቢ ብሰላም እንኽብረሉ ምስ ህዝብና ኮይና ብሰላም እንኽብረሉ ዝዓውድ ዓመት እዚ ዝመጽእ ከም ምዃኑ ብተስፋ ንጽበ خبراتكمن ዝተፈተኻትኩምን ህዝበ ክርስቲያን ኣብ ውሽጢ ጓህን ጭንቅን መከራን ኮይንኻ ምስ ኣምላኽካ ክህሉ ዝግባእ ርክብን መንፈሳዊ ህይወትን እምነትን ክትንከርን ክሰጥምን እዩ ዘለዎ በዚ መሰረት ኣብዝሃለና ንሃሉ ኣብ ዓዲ ይኹን ካብ ዓዲ ወፃኢ ከምኡውን ካብቲ ትፈትዎ መረበትኩምን ገዛውትኩምን ተፈናቒልኩም ኣብ ዘለኹምሉ ጭንቀት ይኹን ፀበባ እንተበዝሐ ስደት ይኹን ጥምየት እንተበርትዐ ንበዓል ትንሳኤ ብፍሉይ መንፈሳውነት ብጸሎትን ምህለላን ካብ ምብዓል ዝኽልክለና ሓይሊ ከም ዘየለ ፈሊጥና ብፍሉይ እምነትን መንፈሳውነትን ክነብዕሎ ይግባእ ምንም ሽግር መኸራ ስቃይ ኣብ ዘለዎ ሰዓታት ይኹን ዳእምበር ነቲ ክርስቶስ ንኹሉ ሽግርና መኸራናን ኣብ መስቀል ብሞቱ ስዒሩ ከም ዝተዓወተ ከም ዝሰዓሮን ሞትን መከራን ስዒርና ናብ ሓድሽ ምዕራፍ ክንኣቱ በዚ ሓድሽ ፋሲካ ንምነ ሕጂ እውን ንህዝቢ ትግራይ ንኹሉ ፈተውቲ ትግራይ ናይ ምሕላፍ ናይ ትንሳኤ ናይ ሰላምን ረሃዋን ዘመን ክመጽእ ይምነ ናይ ይሁዳ ዘመን ናይ ቀያፋ ዘመን ሓሊፉ ሓድሽ ናይ ዳግም ዘመነ ተሐድሶ ክኸውን ንምነ ብተወሳኺ እቶም መራሕቲ ሃይማኖት ከምቲ ዝጸንሐ ትውፊት ህዝቢ ትግራይ ምእመናን ነቶም ኣብ ኣጸጋሚ ኩነታት ዘለዉ ወገናት እናሓሰቡን ካብታ ዘላቶም እናተኻፈሉን በዓለ ትንሳኤ ከኽብሩ ጸዊዖም ኣለው ታብ ሰማያ ሰማያት ወሪዱ ታብ ቅድስት ድንግል ማርያም ተወሊዱ ናይ ድሕነት ስራሕ ሰሪሑ እቲ ተሳቂዮም ነበረ ዲያብሎስ ኣስሂሩ ኣዳም ምስ ደቁ ኩሉ ነፃ ኣውፅይዎ ነፃ ከውፅኦም እንተሎ ቅድሚኡ ዝነበረ መከራ ስቃይ ወሰነ ይነበሮን ሕጂ እውን ድሕሪ እዚ መከራ እዚ ሰላም ክንረክብ ኢና ነፃነት ክንረክብ ኢና ተስፋ ክንረክብ ኢና ኢልና ምስ እግዚአብሔር ኮይና ዝጠመዩ እናመገብና ዝዓረቁ እናኸደና ዝሓዘኑ እናናዘዝና ዝተጨነቁ እናረጋጋእና ክንጽበ ይግባእ ፋሲካ መድኃኒና ጎይታና ኢየሱስ ክርስቶስ ካብ ሞት ናብ ህይወት ካብ ጸልማት ናብ ብርሃን ካብ ጭንቀት ናብ ረሃዋ ተሳጊሩ ተስፋ ከም ዘለና ዘረጋገጸልና ናይ ተስፋ በዓል ስለ ዝኾነ ብተስፋ ተመሊእና ብሓጎስን ብምስጋናን ብእምነትን ነብዕሎ ብዙይ ድማ ፋሲጋ ናይ ሕብረትን ናይ ሓድነትን ናይ ተስፋ በዓል ስለ ዝኾነ ነቶም ተስፋ ንዝቆረጹ ተስፋ ክንኮኖም ምስቶም ዝሰኣኑ ዘለና ተኻፊልና ብሓደ ክንሕልፎ ነቶም ዝጸልመቶም ብርሃን ክንኮነሎም ከምኡ ድማ ነቶም ዝጸመዮም ብጾት ክንኮኖም ይግባእ ህዝቢ ትግራይ ከምቲ ልማድካ ምንም እኳ እንተዘይሃለወካ ተኻፊልካ ምስቲ
متي زلو شجرن مخران كتحلفو نلاون نحناون على ملخه تجارو وانجيلاوين امنت كريستيان بقال طرح زيكونه بتكبر ابغنكم علنا نبل املاخ سماي نتግራይ يبارخ تግራይ ናብ ፍሽኽታ ትመለስ عوتن حزب تግራይ ናብ ካልኦት ዜናታትና ክንሰግር ኣብ ትካል ሃይማኖት ትግራይ ዝተፈጸመ መጥቃዕቲ ኣብ ታሪኽ ትግራይ ተራእዩ ዘይፈልጥን ዘሰንብድን ከም ዝኾነ ተሓቢሩሎም ነቲ ኣብ ምብራቕ ትግራይ ዝርከብ ታሪኻዊ መስጊድ አልነጃሽ ን50 ዓመታት ዘመሓደሩ ሓጂ ሲራጅ መሐመድ ቅድሚ ሕዚ ኣብ ትግራይ ብዙሕ መከራን ኩናትን እንትሓልፍ መስጊድ አልነጃሽ ከም መዕቆቢ ኮይኑ የገልግል ከም ዝነበረን ብዝኾነ ኣካል ተደፊሩ ከም ዘይፈልጥን ገሊጾም ኣለዉ ኣብ ዘመነ ወራር ፋሽስቲ ኣብይግናም መስጊድ አልነጃሽ መጥቃዕቲ ከም ዝበጽሖን ገለ ክፋሉ ከም ዝፈራርሰን ዝሓበሩ ሓጂ ሲራጅ ኣብ ሂወቶም ሙሉ እዚ ታሪኻዊ መስጊድ ከምዚ ዝበለ ጥቕዓት ክበጽሖ እዩ ኢሎም ሓሲቦም ከም ዘይፈልጡ ተዛሪቦም ኣለዉ መስጊድ አልነጃሽ በወተሃደራት ውልቀ መላኽ ኢሳያስ አፈወርቂ ከም ዝተዘርፈም ብሓይልታት ፋሽስቲ ኣብይን ውልቀ መላኽ ኢሳያስን ብኸቢድ ብረት እንትድብደብ ድማ ኣብቲ ከባቢ ሰራዊት ትግራይ ከም ዘይነበረን ኮነ ተባሂሉ ጥቕዓት ከም ዝተፈጸሞን ነበርቲ ከተማ ነጃሽ ሓቢሮም ኣለዉ ገዳም ደብረ ዳሞን ካልኦት ታሪኻውን ሃይማኖታውን ሓድግታት ትግራይ ከምቲ ኣብ አልነጃሽ ዝወረደ ዓይነት ተመሳሳሊ ወይ ድማ ዝገደደ መጥቃዕቲ ከም ዝበጽሖን እዚ ከዓም ኣብ ታሪኽ ትግራይ ተራእዩ ዘይፈልጥን ዘሰንብድን ግብረ እከይ ክስተት ከም ዝኾነ ዴይሊ ሜል ሓቢሩሎም خبر وزبانا ورجع زي سكالو دموغي تاريخ نوال دموغي وحبرنا زي حاسس بزلولو حالواتنا دحننتنا بقل امن فلسفنا زي يطوى بحايلي منقد نتحيطن عنا سقرو ببلحات نسقرو بعقلي ፋሽስቲ አብይ አሕመድ በብዙሕ አሽሓት ዝቁጸሩ ተጋሩ አሲሩና ሳቀይ ከም ዝርከብ ዝተፈላልያ መራኸብቲ ሓፋሽ ዓለምና እየጋውሓለዋ ኣብዚ ጉዳይ ብስፍሓት ካብ ጸብጸባ መራኸብቲ ሓፋሽ ሓደ ዝኾነ ቪኦኤ እንግሊሽ ዘዋደዶ ጸብጻብ ከም ዝስዕብ ኣዋዲድና የለና ድምፂ አሜሪካ ክፍሊ እንግሊዝኛን አሶሺየትድ ፕሬስ በመጽራሕ ኣብ ዘዳለወ ጸብጻብ ኣብ ዝተፈላለዩ ከባቢታት ኢትዮጵያ ብኣሽሓት ዝቁጸሩ ተጋሩ ንኣዋርሕ ብዘይፍርዲ ተኣሲሮም ይርከቡ መብዛሕትኦም እዞም እሱራት ኣባላት ሰራዊት ምክልኻል ሃገር ዝነበሩ ተጋሩ ከም ዝኾኑ ዝሓበረ ድምፂ ኣሜሪካ ዕላማ ዝማእሰርቲ ኣብ መንግስታዊ ትካላት ኢትዮጵያ ዝሰርሕ ዋላ ሓደ ትግራዋይ ንከይህሉ ምግባር ከም ዝኾነ ፍሊጡ እዚ ድማ ፋሽስቲ አብይ አሕመድን ሰበስልጣናትን ኮነሎም ተዳልዮም ዝፈጸምዎ እከይ ተግባር ከም ዝኾነ ነቲ ካብ መንግስቲ ፋሽስቲ አብይ ልሒኹ ዝወፀ ምስላው መረዳእታ ብምውካስ እቲ ዜና አቃሊዑ ቀጥታ እርምጃ የወሰድነው በዚህ በውጊያ ወቅት ንሕና ኣብ እዋን እቲ ውግእ ዘየመናትእን ቀጥታዊ ስጉምትን ናብ ልዕሊ ተዛረብቲ ትግርኛ ወሲድና ኢና ኣብ ውሽጥና ንዝነበሩ ተዛረብቲ ትግርኛ ካብ ላዕሊ ክሳብ ታሕቲ ንኹሎም ኣብ ገዝኦም ጽንሑ ኢልና ኣግሊስናዮም ካብኡ ደቡብ ዓፋር ሶማል ኦሮሞ ኣምሓራ ከም ሓደ ሰብ ኮይና ተዋጊእና ንሳቶም ግና ኣብዚ ኩናት ዋላ ሓደ ተሳትፎ ኣይነበሮምን ምንም ዓይነት ተሳትፎ አልነበራቸውም የነሱ ሰዎች በዚህ ውጊያ ብምባል ሓደ ላዕለዋይ ወታደራዊ በዓል ስልጣን ፋሽስቲ አብይ ንተጋሩ ቅድምቲ ኣብ ትግራይ ዝተፈጸመ ወራር ካብ ስርሖም ክለዓሉን ካብ መንግስታዊ መሓውር ክርሕቁን ከም ዝተገበረ ገሊጾም ነይሮም ብመሰረት እዚ ብኣሽሓት ዝቁጸሩ ተጋሩ ኣብ 9 ዝተፈላለየ ኣብያተ ማእሰርቲ ወታደራዊ ማዓስከራትን ኮሌጃት ሕርሻን ተዳጉኖም ይሳቀዩ ከም ዘለው በዓሎም እቶም እሱራትን ቤተሰቦምን ሓቢሮም ኣባል ሰራዊት ምክልኻል ሃገር ዝነበረ ሓደ እሱር ምስ 400 ተጋሩ እሱራት ኣብ መሓይሮ ኮይኑና ተሰቃይ ከም ዘሎ ምስ ሓበረ እዞም ሰባት ከም ድላዮም ክገብሩና ይኽእሉ እዮም ክቆትሉና ይኽእሉ እዮም ኦሮማይ ኣብ ኢዶም ኢና ዘለና ብዘይካ ጸሎት ምግባር ካልእ መማረፂ የብልናን ከም ዝበለት ጸብጻብ ሓቢሩ ካልእ ትግራዋይ እሱር ድማ ምስ 30 ፓይለት መራሕቲ ነፈርቲ ቴክኒሽያናትን ወታደራዊ መኮንናትን ብቆርቆሮ ኣብ ዝተሰርሐ ጸባብ ክፍሊ ተኣሲሩ ኣብ ጭንቂ ከም ዝርከብ ገሊጹ ሰላም እንተኮይኑ ተፈትሑና እንተዘየለ ከይቆትሉና እየ ዝፈርሕ
ከም ዝበለ ተፈሊጠሎም ኣባላት ሰራዊት ምክልኻል ሃገር ዝነበሩ ልዕሊ 17,000 ተወለድቲ ትግራይ መምህራን ሓካይም ካህናትን ካልኦት ሶሙያ ተጋሩን ግዳያት እዚ ዓለም ለኸ ሕጊ ዝጠሓሰ ተግባር ማእሰርቲ ከም ዝኾኑ እቲ ጸብጻብ ኣመልኪቱ እዚ ድማ መቐጸልታ ናይቲ ፋሽስት አብይ አሕመድ ኣብ ትግራይ ዝፍጽሞ ዘሎ ጅምላዊ ጨፍጫፍን ቅትለትን ጸታው መጥቃዕቲ ስደት በአስገዳድ ካብ መረበትካ ምንቃልን ምፍንቃልን ምዃኑ ድምፂ ኣሜሪካ ጸብጺቡ ኣብ መወዳእታም ኣብ ትግራይ ዘተሓሳሰብ ዋሕዲ ምግቢ ዝተሓላለኸን ዘጸግምን ኩነታት ጸጥታን ከም ዘሎ ውድብ ሕብራት ሃገራት ኣፍሊጡሎም ምክትል ዋና ወሃብ ቃል ውድብ ሕብራት ሃገራት ፋርሃና ሓቂ ከም ዝበልዎም ለምውን ናብ ዝበዝሕ ከባብታት ትግራይ ሰብኣዊ ሓገዝ ምብጻሕ ኣይተኻለን ከምኡውን ኣብ መብዛሕትኦም ከባብታት መራኸብን ኤሌክትሪክን ከም ዝተቋረፀን በዚ ዝተለዓለ ድማ ገልጋሎት ጥዕናን ማይን ጠጠው ከም ዝበለን ፋርሃን ሓቂ ሓቢሮም ኣለዉ ኣብ ትግራይ ዘስግሕ ሕፅረት ምግቢ ከም ዝተኸሰተ ዝገለጹ እቶም ምክትል ወሃብ ቃል እቲ ይቐርብ ዘሎ ሓገዝ ድማ እኹል ከም ዘይኾነ ተዛሪቦም ኣለዉ ብዘይካዚ ኣብ ትግራይ ዝተሓላለኸን ዘጸግምን ኩነታት ጸጥታ ከም ዘሎን ሓገዝ ምግቢ ናብ ኩሉ ምብጻሕ ከም ዘይተኻለን እቶም ሓላፊ ምግላጾም መርበብ ሓበሬታ ውድብ ሕብራት ሃገራት ኣመልኪቱሎም بأركز خبركم تملكتنا نحنا ونلوم زحزنا لكم زيناتات نزيهم يمثلون يروم بخلقوت زينا مليسنا كساب نكانا سلام حلواتنا ندحن النتنا نبقل صمنا تقراي تعوات خبر وزبانا ورج هذي سكالو دموغي تاريخنا ودموغي حبرنا زي حاسس بصلولو هالواتنا دحننتنا بقل امنا قلزمنا زيتوا بحيلي من قد نسحق عنا صبروا ببلحق نصبروا بعقلي